ከንቲባ ከተማ አዲስ አበባ አዳነች አበበ ምስ መንእስያት ከተማ አዲስ አበባ ብዘካየደቶ ዘተ ሕቶ ኣብ ደገ ባሕሪ ኢትዮጵያ እዚ ዘሎ ወለዶ ክማታኣሉ ዘይክእል ሃገራዊ ጉዳይ ምዃኑ ገሊጻ እታ ከንቲባ ኣብ ዘስማዓቶ መደረ ኢትዮጵያ ብናይ ታሪክ ኣጋጣሚ ባሕሪ ከምዝሰኣነ ድሕሪ ምዝኽኻር እዚ ሓድሽ ወለዶ እዚ ናይ ምዕፃው ዕጫ ከም ዘይቅበሎ ኣስሚራትሉ ኢትዮጵያ ንሕታ እኹል ታሪኻዊ ሓበሬታውን ኣህጉራዊ ሕግን መርትዖ ከም ዘለዋ ዝገለጸት ከንቲባ መንግስት ነቲ ጉዳይ ብሰላማዊ መገዲ ንምፍታሕ ቃል ከም ዝኣተወ ኣፍሊጣ ጉዳይ ኣፍ ደገ ባሕሪ ክንዓጽዎ ዲና ኢላ ድሕሪ ምሕታት ተዓጺዎ ዝነብር መንእሰይ የብልናን ክትብላ መደረኣ ንመንእስያት ኣራሲና ኣዳነች ኢትዮጵያ ምስ ዝኾነት ጎረቤት ሃገር ኣብ ግጭት ክትኣቱ ድሌት ከም ዘይብላን ሓንቲ ጥይት ትኹን ሓንቲ ህይወት ኣብ ኩናት ክትጠፍእ ኣይንደልን ኢና ብምባል ኣገዳስነት ሰላም ኣብሪሃ እንተኾነ ግና ሰላማዊ መገዲ ብሓደ ወገን ዝውሰድ ውሳነ ጥራሕ ከም ዘይኮነ ኢትዮጵያ ዲፕሎማስያዊ ጻዕርታት እንተፈሽሉ ልኡላዊ ረብሓታታ ንምሕላው ድሕር ከም ዘይትብል ገሊጻ ኣብ መደምደምታ መደረኣ ሰላማዊ ኣማራጺታት እንተፈሽሎም ኢትዮጵያውያን ደቂ ዓድዋ ምዃኖም ብተግባር ከርእዩ ጻውዒት ኣቕሪባ ኣዳነች ካብ መዓስያ ጓል ዓድዋ ኮይና ትማል ነዞም ህልዋት ደቂ ዓድዋ ኣይኮኑን ድዮም ዝጨፍጨፍዎም ካን ኣብ ዘዝጥዕመካ ብታሪክ ዓድዋ ምሕባን ኢራን ምስ ትራምፕ ክትዘራረብ ከም እትደሊ ትገልጽ ፕሬዚደንት ኣሜሪካ ዶናልድ ትራምፕ ኣባላት ሓድሽ መሪሕነት ኢራን ምስኡ ክዛተዩ ከም ዝደልዩ ከም ዝሓበርዎ ኣፍሊጡ ትራምፕ ምስ ዚ ኣትላንቲክ ኣብ ዝገበሮ ቃለ መሕተት ኢራናውያን ሕጂ ክዛተዩ ከም ዝደልዩ ተገዳስነት ኣርእዮም ኣለዉ እዚ ኣቐዲሞም እዮም ክገብርዎ ነይርዎም ኢሉ ይኹን እምበር ትራምፕ ብልክዕ ምስ መን ከም ዝዘራረብን እቲ ዝርርብ መዓስ ክኸውን ከም ዝኽእልን ኣይጠቐሰን ሓደ ካብቶም ንኣያቶላህ ዓሊ ኸምን ተኪዩ ኣብቲ ግዜያዊ ሓድሽ መሪሕነት ዘሎ ፕሬዚደንት ማሱድ ፔዜሽኪያን እዩ ብመሰረት ጸብጻብ ሮይተርስ ትራምፕ ቅድሚ ሕጂ ኣብ ዘተ ተሳተፉ ገለ ሰበስልጣን ኢራን ሕጂ ብህይወት ከም ዘየለዉ ኣመልኪቱ ወዲ 69 ዓመት ፕሬዚደንት ኢራን ነበር ማሕሙድ ኣሕመዲነጃድ ምስ ሓለውቱ ኣብ እዋን ወታደራዊ መጥቃዕቲ ኣሜሪካን እስራኤልን ኣብ ቴህራን ኣብ ልዕሊ መንበሪ ቤቱ ብዝተፈጸመ መጥቃዕቲ ነፈርቲ ከም ተቐትለ ምስ መንግስቲ ኢራን ምትእስሳር ዘለዋ ማዕከን ዜና ኢልና ሓቢራ ኣሕመዲነጃድ ካብ 2005 ክሳብ 2013 ንኣስታት 8 ዓመት ኣብ ስልጣን ኣብ ዝነበረሉ ብዓቃባውያንን ተሪር መርገጽ ዘለዎምን ሰበስልጣን ሃገሩ ኣዝዩ ዝፍቶ እዩ ነይሩ ብኣንጻሩ በታ አንጻር እስራኤልን ምዕራባውያን ሃገራትን ዝወስዶ ዝነበረ ተሪር መርገጺ ኣብ ዘመነ ስልጣኑ ሓያላት ሃገራት አንጻር ኢራን ተረርቲ እገዳታት ኣንቢረን እየን ኣብቲ ኣብ ወርሒ ሰነ ዝነበረ ውግእ እስራኤልን ኢራንን እውን ንስክላ ተሳሒቱ ነይሩ ኣሕመዲነጃድ በታ እስራኤል ካብ ካርታ ዓለም ክትሕከኽ ኣለዋ እትብል ዝደጋግማ ዝነበረ ሓረጊ ዝፍለጥ ቀዳማይ ሚኒስተር ኢትዮጵያ አብይ አሕመድ ምስ ወራ ሰዓራት ኩዌት ብስልክ ዝርርብ ብምክያድ ኣብታ ሃገር ተፈጸመ መጥቃዕቲ ኢራን ብትርኾኒኑ አብይ ኢትዮጵያ ምስ ኩዌት ደው ከም እትብል ከም ዝገለጸ መንግስታዊት ማዕከን ዜና ኩዌት ኩና ሓቢራ አብይ ትማል ሰንበት ምስ ወራ ሰዓራት ሸኽ ሳባ ኻልድ አልሐመድ አልሰባህ ከም ዝተዘራረበን እቲ ንልኡላውነት ኩዌት ክለኣየርን ሃገራዊ ሕግን ከምኡውን ቻርተር ውድብ ሕቡራት ሃገራት ዝጥሕሳሰ መጥቃዕቲ ክብል ዝገለጾ ከም ዝኾነነ ኩና ጸብጺባ ንኮሎኔል አብይ ቤቱ እናነደደት ብዛዕባ ጠንቅታት ሓዊ ዝምዕድ ግብዝ ዶ ክንብሎ ላዕለዋይ በዓል ስልጣን ኢራን አሊ ላሪጃኒ ኣብ ልዕሊ ፕሬዚደንት ኣሜሪካ ዶናልድ ትራምፕ ሓያል ጽሑፋዊ መጥቃዕቲ ፈንዩ ላሪጃኒ ትራምፕ ንዞባ ማእከላይ ምብራቕ በቲ ምትላል ዝመልኦ ህርፋን ኢሉ ዝገለጾ ኣብ ህውከቱ እትይዎ ክብል ከሲሱ ላሪጃኒ ኣብ ኤክስ ኣብ ጽሓፎ ጽሑፍ ነዞም ስዕቡ ነጥብታት ዘርዚሩ ትራምፕ ነዚ ዞባ ናብ ዕግርግር ሸሚምዎ እቲ ቅድም ኣሜሪካ ዝብል ፖሊሲኡ ናብ ቅድም እስራኤል ተቐይሩ ንመስፋሕፍሒ ፖሊሲ ናታንያሁ የተግብር ኣሎ ንረብሓ እስራኤል ክብሉ ወታደራት ኣሜሪካ ሞይቶም ሕጂ ብዛዕባ ተወሰኽቲ ክሳራታት ስክፍቱ ይገልጽ ኣሎ ክብል ጽሒፉ ላሪጃኒ ወሲኹ ኢራን ድሕርቲ ብኣሜሪካን እስራኤልን ዘጋጠመ መጥቃዕቲ ምስ ኣሜሪካ ክትዛተ ትደልላ ዝብል ብትራምፕ ተዋህበ መግለጺ ነጺግዎ ኢራን ኣብ ትሕቲ ህሉ ኩነታት ምስ ኣሜሪካ ከም ዘይትዛተ ብንጹር ገሊጹ